እግዚኦ። መሐረነ ክርስቶስ፣ እግዚኦ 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 መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም። መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን ሓሊውናን ኣቕቢሩን ተቐቢልናን ኣማቒሙናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሒና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣለና። ጸልዩ፣ ኦ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወዪ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን። ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሓጽበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ እውን ንጹህ ኮንካ ክትርከብ ሰኣነ። ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጠይ ኢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክሰርስ ብስምዒት እዛ ኣጽርየኒ። ካብ በረድ ክጽዕዱ ሕጸበኒ፣ እተን ዝቐጥቀጥካ ኣናዕስም ትሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። ኣሜን። መስዋእቲ ባህ ኣብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ። መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካብያታት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብውሉድ መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣርሑ ከቕርቡልካ እዮም። ምስጋና ንኣብን ንወልድን ንመንፈስ ቅዱስን ንዘለኣለም ኣለም ኣሜን። ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ እልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቝ ናባኻ ኣእወኹ፣ ጐይታየ፣ ድምጸይ ስማዕ። ኣእዛንካ ናብ ድምጺ ምህልላይ ኣቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ኽፈርሁኻ ይቕሬታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን፣ ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ፣ ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ወእግዚኣብሔር ንዳዊት ኩሉ መከርኡ ዘክረሉ፣ ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ተማባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር ይዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ወእግዚኣብሔር ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት ካብ ክፍረ ከርስኻ ኣብ ዙፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡአይ መብራህቲ ኣዳለኹ። ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ ጭሕሚ፣ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። ኣቱም ኣብ ቤት እግዚኣብሔር፣ ኣቱም ብለይቲ ኣብ ቤት እግዚኣብሔር ትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር ምስጋና፣ ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌሜ እንተረሲዐክስ የማነይቲ ኢደይ ትረስዓኒ፣ እንተዘይዘክረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ መልሓሰይ ኣብ ትንሓገይ ትጣበቕ። እግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓኑ ዘለኪ ጓል ባቢሎን ሕነት ዝገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽቲ ምስጋናኻ ዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ እየ። ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓቢ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራኽ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ፣ ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደጋ ከናፍረይ ሓሉ፣ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዝብሎ። ኣነ እውን ካብቲ ጥዑም ብልዖም ኣይብላዕ፣ ጻድቕ ይወቕዓኒ፣ ለውሃት እዩ ዝልፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ገና ብእከዮም እዩ፣ ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታይ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይወድቁ። ሃሌሉያ። ኣሜን። ሃሌሉያ። መዝሙር 142። ብድምፀይ ናብ እግዚኣብሄር እእዊ፣ ብድምፀይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ። ሓይሎምኒ እዮም እሞ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ውጽኣያ። ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሄር ኣመስግኒ። ብህይወተይ ከለኹ ንእግዚኣብሄር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቀናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሄር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ነዒንቲ ዕዉራት ይኸፍተን፣ እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቁቦም፣ እግዚኣብሄር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሄር ንዘለኣለም ይነግስ። ኦ ጽዮን ኣምላኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሄር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጐስን። እግዚኣብሄር በቶም ዝፈርህዎ፣ ንጸጉኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም፣ ንእግዚኣብሄር ኣመስግኒ፣ ዎ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። ሃሌሉያ። እግዚኣብሄር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩኻት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሄር የመስግንዎ። ንዘለኣለም ኣቕሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሄር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣንቱም ሓውን በረድን ኣስሓትያን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኰረባብትን ኵልኹም ፈረይቲ ኣእዋምን ጽሕድታትን ኵልኹም ኣራዊት፣ ኵላትኩም እንስሳ ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኵልኹም ኣህዛብ መሳፍንትን ኵልኹም ፈረድቲ ምድርን፣ ኣጕባዝን ጐራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሄር የመስግንዎ። ንህዝቡ ቀርኒ ኣልዓለ። ስለዚ ኵሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሄር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ናብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሄር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነብሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን። ኣሜን። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ ንበርከኽ። በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራት ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ፣ ኣደ ፈልፋሊ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምታ ኣባኻ ተወኪልናዮ ዘሎና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ወኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ ምሐረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማናና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ከምዚ እናበልና ከነመስግን ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ዘክርልና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክና መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይ ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ተረኽበ ብርሃን፣ ካብ ሓቀኛ ኣምላኽ ተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ተፈጥረ፣ ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ። ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብሪ፣ ውዳሴ፣ ግርማን ዘሎካ፣ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ፣ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር። ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጦን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስህተትን ሓልወና፣ ከምቲ ተዘረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ ንተጋገየ ናባኻ እትመልሶ እትኽእል ንስኻ ኢኻ። ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና፣ ናባኻ ኣብ ዘኡናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። እስመ መሃሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ስጋኺ እውን ድንግል እዩ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ኢልካ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ናይ ሰርክ ሊጦን። ኦ ኣብ ኪሩቤል ትነብር ኣምላኽና፣ ብመላእክቲ ትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሃስብ፣ ናይ ሰርክ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማም ጽድቅካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነእጋርና ካብ ምንድላጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና፣ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ። እግዚኦ ተሣሃለነ። በእንተ ኣብራኪሃ ለሐቀፋከ። እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ ኣእጋሪሃ ለኣንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 እግዚኦ መሐረነ፣ እግዚኦ ኣምላከነ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ ቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጭርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለስ ኦን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሰብሰብከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄሰውከ ሞገስ ወክብሪ እንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተዩከ ብሒቃ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጥዒምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአፍሰስከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝኅር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ትመጽእ ዳግመ በስብሐት በእንቲኣነ። ሰላም ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ አምላክነ። እግዚአብሔር አብ አኃዜ ኵሉ መሐረነ። ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ። ጽድቅ ስረይ ለነ ኃጣእነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ ለነፍሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሓሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለክከ ንፌኑ ስብሐተ ወለከ ናዕርግ። መሐሪ ኃጢአተነ አስተስርይ። ወአድኅነነ። ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ መሐሪ ውእቱ ሣህል። ሃሌሉያ፣ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ስማዒ ወትረ። መሐሪ ዘውስተ አድኅኖ። ዘውስተ ኣድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። እግዚአብሔር። ውስተ እዴከ እግዚኦ አማሐፅን ነፍስየ። ኀበ አምላክ። ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላኪየ። አማሐፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላኪየ። አማሐፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላኪየ። አማሐፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረድኤት። ረዳእየ ምንዱባን። ንሕና ኀቤ ከተማ ይጸንሕ። ዘይክል ኵሎ ወኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። ንሕና ኀቤ ከተማ ይጸንሕ። ዘይክል ኵሎ ወኣልቦ ዘይሰኣኖ። ኣምላከ ነዳያን ወተስፋ ቅቡጻን። ንሕና ኀቤ ከተማ ይጸንሕ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድሮ አንሥአ ሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን ኣባ ባርከኒ እንሳእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ወቡሩክ መንፈስ ቅዱስ ጰራቅሊጦስ መጽንዒ መንጽሒ ኵልነ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግል እናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ምክረ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔነ ወእምነ ኵልክሙ። እግዚኦ መሐረነ ክርስቶስ። መሐረነ። መሐረነ ክርስቶስ። መሐረነ። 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 በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። እግዚኦ መሐረነ ክርስቶስ። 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 ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም ለለ ውእቱ ተግባረ እደዊሁ ለወልድኪ ንትፋበቅ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ክርስቶሳውያን። እግዚኦ ዕቀቦ ለርእሰ ሊቃነ ጳጳስነ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ ከም ምሕረትካ እምበር ከም በደልና ኣይትኺደና፣ ከም ምሕረትካ እምበር ከም በደልና ኣይትኺደና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእቱ እንተጸብቐ እሞ መወዳእታ ኩልና ጸብቐልና። እዛ ዓለም ብኩሉ ትሓልፍ እያ እሞ ካብዚ ምስ ሓለፍና መወዳእታና ሰናይ ምስ ቅዱሳንካ እንጽንበረሉ፣ ገጽካ እንሪአሉ፣ ኣብ የማንካ እንዕርፈሉ፣ ንዑናይ ኣቦይ ብሩኻት ዝብል ድምፂ እንሰምዓሉ መገዲ ንኽንሕዝ እስኻ ሓግዘና። ቅዱስ እግዚኣብሔር ኣምላኽና፣ ኣብዛ ኽራይ ኮይንና ብናይ ዘለኣለማዊ፣ ኣብዚ ምድሪ ኮይንና ብዛዕባ ሰማያዊ፣ ኣብዛ ግዜያዊ ኮይንና ድማ ብዛዕባ ነባሪ ክንሓስብ ንስኻ ርድኣና። እግዚኣብሔር ኣምላኽና፣ ንመንፈሳዊ ሓሳብና፣ ንሰማያዊ ድሌትና፣ ስጋዊ ድሌትን ምድራዊ ሓሳብን ከይዓብጦ እግዚኣብሔር ኣምላኽና ንስኻ ሓግዘና። ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ሰናይ ግበረልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። እዚ ዘሎ ህውከትን ዕግርግርን ውግእን ወረ ውግእን ድማ ሰላም ሃበና፣ ይኣኽለኩም በለና። ነቶም ኩሎም ኣብ መሪሕነት ኣብ ስልጣን ዘለዉ እግዚኣብሔር ኣምላኽና ናብ ሰላም፣ ናብ ዘተ፣ ናብ ዕርቂ ገጾም ክመጹ ንስኻ እግዚኣብሔር ኣምላኽና ሕሹኽ በለልና፣ ንልቦም ተንክፈልና። ልቢ ንጉስ ኣብ ቅድሚ ኣምላኽ ከም ወሓዚ መስኖ እዩ ከም ተባህለ፣ ንስኻ ንልቦም ተንኪፍካ ኣብ ክንዲ ልቦም ደም ንዘውሕዝ ዝሓስቡ፣ ኣብ ክንዲ ልቦም ንሰማይ ሰላም ዘውሕዝ ክሓስቡ እግዚኣብሔር ኣምላኽና ንስኻ ንልቦም ተንከፍ። እዚ ብዓለምና ውሪዱ ዘሎ ሕማም ድማ ንስኻ ቀንጥጠልና፣ ፈውሰ ምሕረትካ ለኣኸልና። ንነቢያት ጾሞም ከም ተቐበልካ ተቐቢልካ ብርሃነ ልደትካ ድማ ብሰላም ኣብጽሓና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና፣ ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ድማ ንዓኻ ዝኾኑ ግበረልና። ናትካ ገርና ከነዕብዮም ድማ ምስጢርካን ጥበብካን ግለጸልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ድማ ሰላም ሃበና። ኩሎም ዝሓመሙ ብጸሎት ዘኩሩና ዝበሉና ኣስማቶም ንፈልጦምን ዘይንፈልጦምን እግዚኣብሔር ኣምላኽና ንስኻ ትፈልጦም፣ ኣበይ ምህላዎም ትፈልጥ፣ ስቓዮም ትፈልጥ፣ ሕማሞም እውን ትፈልጥ ኢኻ እሞ ስለ ኩሎም ሕሙማት ንልምነካ ኣለና። ንስኻ ንኩሎም ሕሙማት ከም ሓደ ሰብ ገርካ ክትፍውሶም ስልጣንን ክእለትን ኣለካ እሞ ንኩሎም ሕሙማን ፈውሰልና። ነብሲ ኣቦና ነብሲ ባርያኻ ኣቡነ ኣርኣያ ስላሴ ድማ ናይ ነብሲ ዕረፍቲ ሃበልና። ንዓና ድማ በረኸቶም ረድኤቶም ክፈለና። ንኩሉ ስድራ ቤት ድማ እስኻ ኣጸናንዓልና። ካብ ዳግማይ ሞትን ሓዘንን ብኻትን ሰውረልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ሕሊናኺ ድንግል፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ዘዛለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ ናብ እዩ። ፍቑር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእዩ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እዮን ዝበልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉ ግዜ ክንዝክሮም ዘኩርና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ዝቐደሙና ኣዕርፎም፣ ዝሓመሙ ብቕልጡፍ ኣሕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ወይሰግዱ ሎቱ ኩሎሙ መላእክቲሁ። ሰምዐት ወተፈሥሐት ጽዮን ወተሐሥያ ኣዋልደ ይሁዳ። ወይሰግዱ ሎቱ ኩሎሙ መላእክቲሁ። ሰምዐት ወተፈሥሐት ጽዮን ወተሐሥያ ኣዋልደ ይሁዳ። ኩሎሙ መላእክት። ሰምዐት ወተሐሥየት ኣማስያ ኣዋልደ ይሁዳ። ወይሰግዱ ሎቱ ኩሎሙ መላእክቲሁ ሰምዐት ወተፈሥሐት ጽዮን ወተሐሥያ ኣዋልደ ይሁዳ። ሰምዐት ወተፈሥሐት ጽዮን። ይትሐሥያ ኣዋልደ ይሁዳ። ሰምዐት ወተፈሥሐት ጽዮን ወተሐሥያ ኣዋልደ ይሁዳ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። መሐረና። ግዜ ድማ ቅረ በለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ ኣጸብቐልና። ነብሲ ኣቦና፣ ነብሲ ባርያኻ ኣርኣያ ስላሴ ናይ ነብሲ ዕረፍቲ ሃበልና፣ ምስ ቅዱሳንካ ጸንብረልና፣ ሕዙናን ኣጸናንዓልና፣ በረኸቶም ንዓና ክፈለና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይትእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ንፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት፣ መንግስቱ ወጽድቁ ዘአወፍየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑ። ኪርዮስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ጎይታና ኢየሱስ ክርስቶስ ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 1 ካብ ቁጽሪ 34 ክሳብ 38። ማርያም ድማ ነቲ መልኣኽ፣ "እዚኸ ሰብኣይ ከይፈለጥኩ ከመይ ኢሉ ክኸውን እዩ?" በለቶ። እቲ መልኣክ ከኣ መሊሱ፣ "መንፈስ ቅዱስ ክወርደኪ፣ ሓይሊ ልዑል እውን ከጽልለኪ እዩ። ስለዚ ኸኣ እቲ ዝውለድ ቅዱስ ወዲ ኣምላክ ክበሃል እዩ። እንሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግናኣ ወዲ ጠኒሳ ኣላ። ነታ መኻን እትበሃል እዚ ወርሒ እዚ ሳድሳያ እዩ" በላ። ማርያም ከኣ፣ "እነኹ ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ" በለት። እቲ መልኣኽ ድማ ካብኣ ሓለፈ። ሰማይን ምድርን ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። መጽሐፈ ኪዳን ዘነገሮሙ ለ12 ሐዋርያት እምቅድመ ዕርገቱ ውስተ ሰማይ እምድኅረ ትንሣኤሆሙ እሙታን። በረከተ ጸጋሁ የሀሉ ምስለ ኩልነ። እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ወምስለ ነፍሰ ገብርከ አቡነ አርአያ ሥላሴ ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ዘይመውት ዘወልድ እማርያም። ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ዘይመውት ዘተንሥአ እሙታን አመ ሣልስት ዕለት። ስብሐት ውስተ ሰማያት ወነበረ የማነ አቡሁ ዳግም ይመጽእ ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። መድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወድኻ ደሓንካዮ። ብዘይጠፍእ ከዓ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወልድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ባሮት ኣትያት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። እግዚኦ። ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታ ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራብ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርሓ ዝህብ፣ ኦ ጎይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ዓለም። ስብሐት ለኣብ ለዘአንቅሐነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ፣ በአማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ቅረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ኩሉ ተማህለልናዮ ምህልላ፣ ዝለመንናዮ ለመና፣ ዘብጻሕናዮ ጸሎት ድማ እግዚኣብሔር ኣምላኽና ትሰምዕ ኣምላኽካ እሞ ስምዓና። ሰሚዕኻ እትምሕር ኣምላኽካ እሞ ሰሚዕኻ ድማ ምሓረና። ኩነታትና ቀይረልና፣ ፈውሰ ምሕረትካ ለኣኸልና፣ ሰላምካ ኣውርደልና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ንነቢያት ጾሞም ከም ተቐበልካሎም ንዓና ድማ ተቐበለልና። ንስኻ እትሪኦ፣ ንስኻ እትቕበሎ ጾም ክንጸውም ንስኻ ሓግዘና። ብርሃነ ልደትካ ብሰላም ኣብጽሓና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ነፍሲ ኣቦና ነፍሲ ባርያኻ ኣርኣያ ስላሴ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣንብረልና። ሕዙናን ኣጸናንዓልና። ኩሎም ዝሓመሙ ብጸሎት ዘኩርና ዝበሉና ድማ ንስኻ እግዚኣብሔር ኣምላኽና ኣስማቶም ትፈልጦም ኢኻ እሞ ዓይኒ ምሕረትካ ጠምተልና፣ ስቓዮም ኣቕልል፣ ፈውሰ ምሕረትካ ኣውርደሎም። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ኩልኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ተፈላለየ ቦታ ኣብ በቤትኩም ኮንኩም ነዚ ናይ ምሸት ናይ ሰርኪ ጸሎተ ምህላ ምሳና ሓቢርኩምና ዘምሰኹም ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲኹ ነቲ ዝሃበና ሰዓትን መዓልትን ድማ ንጸሎት ንምስጋና ክንነቕሓሉ፣ ንዕኡ ክንልምነሉ፣ ምስኡ ድማ ክንዛረበሉ ዕድል ስለ ዝሃበና ሕጂ እውን ክብርን ምስጋናን ንኣምላኽና ይኹን። ጸሎትና ሰሚዑ፣ ምህልላና ለመናና ተቐቢሉ ድማ መዓት ዘቑርር፣ ምሕረት ዘውርድ፣ ነዚ ዘሎ ውግእን ወረ ውግእን ናብ ሰላም፣ ናብ ህድኣት፣ ናብ ዕርቂ ዝቕይር፣ ነዚ ኣብ ዓለምና ወሪዱ ዘሎ ሕማም ድማ ኣርሒቑ ፈውሰ ምሕረት ዘምጽእ ጸሎትን ምህልላን ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 1 ካብ ፍቕዲ 34 ክሳብ 38 ኣንቢብና ነይርና። ናይ ሎም መዓልቲ ቤተ ክርስቲያንና ትንበብ ንሳ እሞ ደጊመ ከንብባ እየ። ወንጌል ሉቃስ ምዕራፍ 1 ካብ ቁጽሪ 34 ክሳብ 38። ማርያም ድማ ነቲ መልኣኽ፣ "እዚኸ ሰብኣይ ከይፈለጥኩ ከመይ ኢሉ ክኸውን?" በለቶ። እቲ መልኣክ ከኣ፣ "መንፈስ ቅዱስ ክወርደኪ፣ ሓይሊ ልዑል እውን ከጽለኪ እዩ። ስለዚ ኸኣ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ። እንሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግናኣ ወዲ ጠኒሳ ኣላ። እታ መኻን እትበሃል እዚ ወርሒ እዚ ሳድሳያ እዩ" በላ። ማርያም ከኣ፣ "እነኹ ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ" በለት። እቲ መልኣኽ ድማ ካብኣ ሓለፈ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ እቐልል በለ ክርስቶስ ንደቀ መዛሙርቱ። ከም ፍቓድ እግዚኣብሔር ኣምላኽና እምበኣር ናይ ሕጂ መዛረቢት ኣርእስተና ካብዛ ዘንበብናያ ምዕራፍ ቁጽሪ 36 ንኣምላኽ ዝሰኣኖ ነገር የልቦን እትብል ክትከውን እያ። እዚ ቃል እዚ ዝተዛረቦ መልኣክ እግዚኣብሔር ቅዱስ ገብርኤል ነዴና ቅድስቲ ድንግል ማርያም ትወልድ ምዃና፣ ክርስቶስ ካብኣ ክውለድ ምዃኑ ከበስራ ከሎ ዝተዛረቦ ቃል እዩ። ልዕል ኢልና ካብ ቁጽሪ 30ን፣ ይቕረታ፣ ካብ ቁጽሪ 26 እንተ ደኣ ዘሚርናዮ፣ ብሳድሰይቲ ወርሒ መልኣኽ እግዚኣብሔር ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእኸ ኢሉ እዩ ዝጅምር። ናብ ሓንቲ ድንግል ካብ ኣምላኽ ተላእኸ። ኣዴና ቅድስቲ ድንግል ማርያም ገብርኤል መልኣክ ከበስራ ከሎ፣ ገብርኤል መልኣክ ክዛረባ ከሎ፣ ጓል ክንደይ ዓመት እያ ነራ እንተ ደኣ ኢልና፣ ጓል 15 ዓመት እያ ነራ። 3 ዓመት ምስ ኣቦኣ ኢያቄምን ምስ ኣዲኣ ሃናን፣ ጓል 3 ዓመት ምስ ኮነት ግና፣ ጓል መብጽዓ ስለ ዝኾነት፣ ሒጆማ ድማ ናብ ቤተ መቕደስ ከይዶም፣ ኣብ ቤተ መቕደስ ድማ 12 ዓመት፣ ምስቲ 3 ዓመት ምስ ስድራኣ ዝገበረቶ 15 ዓመት ማለት እዩ። እቲ መልኣኽ ድማ ናብኣ ኣትዩ፣ ኣቲ ምልእተ ጸጋ፣ እግዚኣብሔር ምሳኺ እዩ እሞ፣ ባህ ይበልኪ፣ ካብ ኣንስቲ ብርኽቲ ኢኺ በላ። ንሳ ምስ ረኣየቶ፣ በቲ ዘረባኡ ሰንበደት። እዚ ከምዚ ዝበለ ሰላምታ እንታይ ኮን ይኸውን ኢላ ድማ ሓሰበት። እቲ መልኣክ ከኣ በላ፣ ማርያም፣ ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሒ። እንሆ ክትጠንሲ፣ ወዲ እውን ክትወልዲ፣ ስሙ ኸኣ ኢየሱስ ክትሰምዮ ኢኺ በላ። ንሱ ኸኣ ዓብዪ ክኸውን፣ ወዲ ልኡል እውን ክበሃል፣ እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ በላ። እዚ ቃል እዚ ቅድሚ ኣዴና ቅድስቲ ድንግል ማርያም ኣይተፈጸመን። ድሕሪ ኣዴና ቅድስቲ ድንግል ማርያም እውን ኣብ ካልእ ኣይኮነን። ናብ ሓንቲ ድንግል እዩ ኢሉ። እዚ ኩሉ ምስ ተዛረበ፣ ንሱ ኣብ ቤት ያዕቆብ ንዘለኣለም ክነግስ እዩ፣ ንመንግስቱ ኸኣ መወዳእታ የብሉን ምስ በላ፣ እዚ ኩሉ ምስ መግለጺኡ፣ ምስ መብርሂኡ ምስ ተዛረባ፣ ኣዴና ቅድስቲ ድንግል ማርያም ድማ፣ ምኽንያቱ ውሉድ ካብ ምንታይ ይርከብ? ካብ ሰብኣይን ሰበይትን። እቲ ቃል ድማ ስለ ዝኸበዳ፣ ድንግል ስለ ዝኾነት፣ ሰብኣይ ስለ ዘይትፈልጥ ድማ፣ ማርያም ድማ ነቲ መልኣኽ፣ "እዚኸ ሰብኣይ ከይፈለጥኩ ከመይ ኢሉ ክኸውን እዩ?" በለቶ። ብቑዕ መልሲ እዩ። ምኽንያቱ ሰብኣይ ኣይሕብራን እዩ ዘሎ። ሰብኣይ ከተእትዊ ኢኺ ኣይብላን እዩ ዘሎ። ድሕሪ መርዓኺ ድማ ኣይብላን እዩ ዘሎ። እዚ ትብለኒ ዘለኻ ክኸውን ደኣ፣ ሰብኣይ ከይፈለጥኩ ከመይ ኢሉ ክኸውን እዩ በለቶ። ኣብዞም ዓዲ እንታይ እዮም ዝብሉ? ባክ ኤንድ ፎርዝ ዝብሉ። ኣዴና ቅድስቲ ድንግል ማርያምን ቅዱስ ገብርኤል እንታይ እዮም ይመላለሱ እዮም ዘለዉ። ድሕሪ እቲ መልኣኽ እንታይ ኢልዋ? መንፈስ ቅዱስ ክወርደኪ፣ ሓይሉ ልኡል እውን ከጽልለኪ እዩ። ስለዚ ኸኣ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ። መንፈስ ቅዱስ እንታይ እዩ? ክወርደኪ እዩ። ሓይሉ ልኡል ድማ ከጽልለኪ እዩ። እቲ ዝውለድ ድማ ቅዱስ ወዲ ኣምላኽ ክበሃል እዩ። እንሆ ኤልሳቤጥ እታ ዘመድኪ እኳ ኣብ እርግናኣ ጠኒሳ፣ ሎሚ ሳድሳይ ወርሓ እዩ ኣይኮነን ኢልዋ። ምኽንያቱ እንሆ ኤልሳቤጥ እታ ዘመድኪ እኳ ሳድሳይ ወርሓ ካብ ትጠንስ እንተ ኢልዋ፣ መልሲ ነይርዋ ዶ ኣዴና ቅድስቲ ድንግል? ኣለዋ። ሞሳ ደኣ ሰይቲ ሰብኣይ እንድያ። ዋላ ዕድመ ተደፍአት፣ ዋላ ተኣረገትሲ ሰብኣይ ኣለዋ እንድዩ ክትብል ስለ እትኽእል፣ ኣቐዲሙ ግና ገብርኤል መልኣኽ እንታይ ኢልዋ? እንሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኖ ነገር ስለ ዘየልቦሲ፣ ኣብ እርግናኣ ወዲ ጠኒሳ ኣላ። ነታ መኻን እትበሃል እዚ ወርሒ እዚ ሳድሳያ እዩ በላ። ምኽንያቱ ነቲ ምምልላስ ዝነበረ ቃል ገብርኤል መልኣኽ ብምንታይ ገይሩ እዩ ዝዓጽዎ ዘሎ? ንእግዚኣብሔር ዝሰኣኖ ነገር የልቦን ኢልዋ። ብሓቂ እግዚኣብሔር ኣምላኽና ዝሰኣኖ ነገር የልቦን። ካብ ሃበ ኣልቦ ኣምጺኡ ህሉው ዝገብር፣ ዘይነበረ ንቡር ዝገብር፣ ርሑቕ ዝመስል ዘቕርብ፣ ዕጹው ዝመስል ድማ ርሑው ዝገብር ኣምላኽ እዩ። ብድሕሪ እዚ ኣዴና ቅድስቲ ድንግል ማርያም ነቲ መልኣኽ እንታይ ኢላቶ? ማርያም ከኣ፣ "እነኹ ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ" በለቶ። እቲ መልኣኽ ድማ ካብኣ ሓለፈ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ካብዛ ናይ ኣዴና ቅድስቲ ድንግል ማርያም ቁጽሪ 38፣ ማርያም ከኣ፣ "እነኹ ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ" ትብል። ካብ ኣዴና ቅድስቲ ድንግል ማርያም ብውሕዱ ሰለስተ ነገር ንመሃር ኢና። እቲ ቀዳማይ እምነት፣ እቲ ካልኣይ ትሕትና፣ እቲ ሳልሳይ ድማ ምቕባል። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዘበስራ ዘሎ መልኣኽ እግዚኣብሔር እዩ። ካብ ኩለን ኣንስቲ ብርኽቲ ኢኺ ትበሃል ኣላ። ምልእተ ጸጋ ኢኺ ትበሃል ኣላ። መንፈስ ቅዱስ ክወርደኪ፣ ሓይሉ ልዑል እውን ከጽልለኪ፣ እቲ ካባኺ ዝውለድ ድማ ቅዱስ ወዲ ኣምላኽ እዩ እናበላ ከሎ፣ ኣምላኽ ወዲ ኣምላኽ ክትወልዲ ኢኺ፣ ቅድሜኺ ዘይኮነ፣ ድሕሬኺ እውን ዘይኮነ፣ ኣባኺ ክፍጸም እዩ እናበላ ከሎ፣ ድንግል ማርያምሲ ንነብሳ እንታይ እያ ትብል ዘላ? ኣነ እነኹ ባርያ እግዚኣብሔር እየ። ኣይ፣ ሎሚ እኮ ይኽደነና እምበር፣ ሓደ ናይ ቀበሌ ጸሓፊ ተኾይኑ ውሉድና፣ ናይ ሓደ ከባቢ መራሒ ተኾይኑ ውሉድና፣ ንኾርዕ፣ ንዕበ፣ ኣነ እኮ ኣዶ ክስቶ እየ እናበልና ኣንነት ይሓድረና። ናይ ትዕቢት ቃላት ንዛረብ፣ ንኻልእ ሰባት ድማ ንንዕቕ። ኣዴና ቅድስት ድንግል ማርያም ግና ሰማይን ምድርን ክጸርዎ ዘይኽእሉ፣ እቲ ሰማይ ዝፋኑ፣ ምድሪ ድማ መርገጽ እግሩ፣ ኩሉ ብኡ ዝኾነ፣ ኩሉ ዝፈጠረ፣ ኩሉ ድማ ብኡ ዝኾነ ካባኺ ክውለድ እዩ እናበላ ከሎሲ፣ ቀዳማይ ብእምነት ተቐቢላቶ፣ ካልኣይ ድማ ትሕት ኢላ ድማ ኣነ ባርያ እግዚኣብሔር እየ፣ ከም ዘረባኻ ይኹነለይ ኢላ ድማ ነቲ ዝዛረባ ዘሎ ከም ክውን ጌራ ድማ ተቐቢላቶ። እሞ እስኪ ካብዛ ኣደ እዚኣ እምነት ንመሃር። ካብዛ ኣደ እዚኣ ትሕትና እስኪ ንመሃር። ካብዛ ኣደ እዚኣ ድማ ቃል እግዚኣብሔር ክመጸና ከሎ ምቕባል እስከ ንመሃር። ስለዚ እኮ እያ ቤተ ክርስቲያንና ትሕቲ ፈጣሪ ልዕሊ ኩሎም ፍጡራን ንብላ። ማርያም ብልዒ ህይወት ስለ ዝወለድክልና፣ መስተ ህይወት ድማ ስለ ዘፈልፈልክልናሲ፣ ስለዚ ኢና እኮ ነኽብረኪ፣ ስለዚ ኢና እኮ ድማ ነፍቅረኪ ኢልና ኣብቲ ቅዳሴ ማርያም ኩሉ ግዜ ንውድሳ። እንሆ ኣነ ባርያ እግዚኣብሔር እየ፣ ከምቲ ዘረባኻ ይኹነለይ። እንታይ ምስ በላ እያ ከምዚ ትብል ዘላ? ንእግዚኣብሔር ዝሰኣኖ ነገር የልቦን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ቀረባ ከሎ ዝረሓቐና፣ ሎሚ ምሳና ከሎ ዘይረኣየና፣ ሎሚ ኣብ ከባቢና ከሎ ዝተኸወለና እንታይ ኮይንና ኢና እንተ ደኣ ኢልና፣ ንኣምላኽ ዝሰኣኖ ነገር የለን ስለ ዘይንብል፣ ነቲ ዝመጸና ድማ ከምቲ ዘረባኻ ይኹነለይ ኢልና ስለ ዘይንቕበል፣ ንደልዮ ንስእን ኣለና። ንዝመጸ ንጠራጠሮ ኣለና። ገለ ተተገሊጽልና ድማ ንዕበ ድማ ንኾርዕ ድማ። ኣብዚ ግን ንኣምላኽ ዝሰኣኖ ነገር የልቦን። እንሆ ኣብ እርግናኣ ወዲ ጠኒሳ ነታ መኻን እትበሃል እዚ ሳድሳይ ወርሓ እዩ በላ። እሞ ሎሚ ብዙሕ ነገር ኣሎ ዝኸበደና፣ ብዙሕ ነገር ኣሎ ዘጨንቐና። እዚ ብዓለም ዘሎ ሕማም የጨንቐና ኣሎ፣ ብናብራ የጨንቐና ኣሎ፣ ብነብስና ንጭነቕ ኣለና፣ ብውልድና ንጭነቕ ኣለና፣ ብሃገርናን ብህዝብናን ንጭነቕ ኣለና፣ ብጎረባብትና ንጭነቕ ኣለና፣ ብቤተ ክርስቲያንና ድማ ኩሉ ንጭነቕ ኣለና። ግን ቃል ኣምላኽ እንታይ እዩ ዝብለና ዘሎ? ቅዱስ ገብርኤል ንኹሉ ነገር ንኣምላኽ ዝሰኣኖ ነገር የለን በሉ ብለና ኣሎ። ኣቦና እዮብ ኣብ መጽሓፍ እዮብ ምዕራፍ 42 ቁጽሪ 2 እንታይ ኢሉ? ኩሉ ከም እትኽእልን ነቲ ዝመደብካዮ ኸኣ ዝኽልክለካ ከም ዘየልቦስ እፈልጥ ኣለኹ በለ። ክብሪ ንኣምላኽ ይኹን። ኣቦና እዮብ እዛ ምዕራፍ 42 እንተ ደኣ ርኢናያ ናይ ደበስ፣ ናይ ሓድሽ ህይወት፣ ከምቲ ናይ ቀደም ዕጽፊ ኮይኑ ሃብቱን ንብረቱን ተመለሰሉ፣ 10 ውሉድ ተቐበለሉ ኣብታ ምዕራፍ እቲኣ ይገልጽ እዩ። እሞ ኣቦና እዮብ እንታይ እዩ ዝብል ዘሎ? ኩሉ ከም እትኽእልን ነቲ ዝመደብካዮ ኸኣ ዝኽልክለካ ከም ዘየልቦን እፈልጥ ኣለኹ። እምበኣር ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽና ኩሉ እዩ ዝኽእል። ኣምላኽና ንዓቢ ይኽእል፣ ኣምላኽና ንንእሽተይ ይኽእል፣ ኣምላኽና ንኸቢድ ይኽእል፣ ኣምላኽና ድማ ንቐሊል ይኽእል። ኩሉ ንዕኡ ቀሊል እዩ። ኩሉ ከም እትኽእልን ነቲ ዝመደብካዮ ኸኣ ዝኽልክለካ ከም ዘየልቦን ፈለጥኩ ኢሉ። እዚ ቃል እዚ ሎሚ ንዓይ ንዓኹም ተስፋ ክኾነና ይግብኦ። ምኽንያቱ ንጭነቕ ኣለና፣ ይኸብደና ኣሎ፣ ነገራት ልዕሊ ዓቕምና ኮነና ኣሎ። ግን ናብዚ ቃል እዚ ምልስ ኢልና ኩሉ ከም እትኽእልን ነቲ ዝመደብካዮ ኸኣ ዝኽልክለካ ከም ዘየልቦን እፈልጥ ኣለኹ እንተ ኢልናዮ፣ ነገርና ናብቲ ኩሉ ዝኽእል፣ ጾርና ናብቲ ንኩሉ ዝኽእል እንተ ደኣ ኣምጺናዮ፣ ኣምላኽና ድማ ዝሰኣኖ ነገር የልቦን። ኣብ ወንጌል ማቴዎስ እውን ምዕራፍ 19 ፍቕዲ 26 ጎይታ ብዛዕባ ሃብታማት፣ ሃብታም ካብ ዝጸድቕሲ ገመል ብዓይኒ መርፍእ ክትሓልፍ ይቐልል ምስ በሎም፣ ሃዋርያት ምስ ተጨነቑ፣ መን ኮን ደኣ ክኣቱ ይኽእል? መን ኮን ደኣ ክድሕን ይኽእል? ኢሎም ክጭነቑ ከለዉ ምስ ረኣዮም፣ ጎይታ ኣብታ ቁጽሪ 26 እንታይ ኢልዎም? ኢየሱስ ድማ ጠመቶም፣ እዚ ንሰብ ኣይከኣሎን፣ ንኣምላክ ግና ኩሉ ይከኣሎ እዩ በሎም። ክብርን ምስጋናን ነቲ ኩሉ ዝኽእል እግዚኣብሔር ኣምላኽና ጎይታ ሰራዊት ይኹን። ኢየሱስ ድማ ጠመቶም። ሎሚ ድማ ንዓና ኢየሱስ ይጠምተና። ጠሚቱ ድማ እቲ ንሰብ ዘይከኣሎ ንኣምላኽ ግና ኩሉ ይከኣሎ እዩ ድማ ይበለና፣ ይብለና እውን ኣሎ፣ ይጥምተና እውን ኣሎ፣ ይርእየና እውን ኣሎ። እሞ ንሰብ ኣይከኣሎን፣ ንኣምላኽ ግና ኩሉ ይከኣሎ እዩ። እቲ ኣብ ሰብ ዝውከልሲ እንታይ ይኹን ኢልዎ ነቢይ ኤርምያስ? ርጉም ይኹን ኢልዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ናብቲ ኩሉ ዝከኣሎ፣ ናብቲ ኩሉ ዝገብር፣ ናብቲ ዝኽልክሎ ዘይብሉ፣ ኩሉ ዝኽእል፣ ሎሚ ናብኡ ክንውከል ይግብኣና። ሎሚ ናብኡ ክንጥምት ይግብኣና። ሎሚ ካብ ኣዴና ቅድስት ድንግል ማርያም እምነት፣ ትሕትና፣ ምቕባል ንዝኾነ ነገር ክንመሃር ድማ ይግብኣና። ኢየሱስ ጠመቶም፣ ንሰብ ኣይከኣሎን፣ ንኣምላክ ግና ኩሉ ይከኣሎ እዩ። ሓደ ሓደ ግዜ እዛ ይከኣሎ ትብል ኣብ ሰብ ክሰምዓ ከለኹ ስም ቁሩብ ትኸብደኒ እያ። ይከኣሎ መን እዩ እንተ ደኣ ኢልና፣ እግዚኣብሄር እዩ። ትኽእል ኢኻ ኢልካ ናብ ሰብ ከይድካዮስ ክንደይ እሞ ክኽእል? ክንደይ ክጸረልካ? ክንደይ ከ ክኽእለልካ? ኣምላኽና ግና ኩሉ ይከኣሎ እዩ። እሞ ሎሚ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከምቲ ድንግል ማርያም ክትብሰር ከላ ንእግዚኣብሄር ዝሰኣኖ ነገር የልቦን ዝበላ እሞ፣ ከምቲ ዘረባኻ ይኹነለይ፣ እነኹ ኣነ ባርያ እግዚኣብሄር እየ ኢላ ድማ ነቲ ዘይከኣል ከም ዝከኣል፣ ነቲ ቅድሚኣ ዘይተሰምዐ ድሕሪኣ እውን ዘይኸውን ተቐበለት እሞ ዝኾነላ፣ ሎሚ ድማ ንሕና ኩሉ ክኾነልና፣ ኩሉ ክምለሰልና፣ ኩሉ ክቐንዓልና፣ ኩሉ ክጽብቐልና፣ ኩሉ ሰላም ክኾነልና፣ ኩሉ ክጽብቐልና፣ ዝያዳ ድማ ሰማያዊ ህይወትና ክቐንዓልና እንታይ ክንብል ግብኣና? ንኣምላክ ግና ኩሉ ይከኣሎ እዩ። ንኣምላክ ኩሉ ይከኣሎ እዩ ክንብል ግን እንታይ የድልየና? እምነት የድልየና። ትሕት ምባል የድልየና። ነቲ ብኣምላኽ ዝመጽእ መልእኽቲ ድማ ከም ኣዴና ቅድስት ድንግል ማርያም ድማ ብዘይ ጥርጥር ምቕባል ድማ ይግብኣና። ኣብ መዕጸዊ መልእኽተይ ኣብ ትንቢት ዳንኤል ምዕራፍ 3 ቁጽሪ 17፣ እቶም ብቕትማሊ ገብርኤል ታሕሳስ ቅዱስ ገብርኤል ኢልና ዓቢ በዓል ብቤተ ክርስቲያንና ዝኸብር፣ ኣናንያን ኣዛርያን ሚሳኤልን ተማሪኾም ካብ ዓዶም ካብ እስራኤል ኣብ ባቢሎን ኣብ ኢድ ናብኮደነጸር ከለዉ፣ ናብኮደነጾር 6 እመት ዝቑመቱ ኣብ ዓቢ ምስሊ ኣብ ጎልጎል ተኺሉ፣ ናብዚ ዘይሰገደ፣ ነዚ ዘየምለኸ፣ ናብዚ ድማ ፍግም ዘይበለ እንታይ ክኸውን ኢሉ? ናብ ነዳዲ ሓዊ ኣትዩ ተጠቢሱ ክመውት እዩ ዝብል ድማ ኣዘዘ። ኩሎም እቶም ኣብ ግዝኣቱ ዝነበሩ ድማ ናብቲ ምስሊ ዓይኒ ከለዎ ዘይርኢ፣ እዝኒ ከለዎ ዘይሰምዕ፣ ኣፍ ከለዎ ዘይዛረብ፣ ኣፍንጫ ከለዎ ዘየሸትት፣ እግሪ ከለዎ ዘይኸይድ፣ ኢድ ከለዎ ድማ ዘይድህሰስ ምስሊ ቅጽሪ ድማ እንታይ ገበሩ? ፍግም ኢሎም ሰገዱ። ብድሕሪኡ ኣናንያን ኣዛርያን ሚሳኤልን ግና ዋላ እኳ ተማሪኾም እንተኸዱ፣ ዋላ እኳ ኣብ ስደት እንተነበሩ፣ ክማረኹ ከለዉ፣ ክስደዱ ከለዉ ግና ንእግዚኣብሔር ኣብ ልቦም ገይሮሞ ስለ እተሰዱ፣ ስለምንታይ ኢኹም? ምኽንያቱ ኣብቲ እዋን እቲ ጽቡቕ ስራሕ እዩ ነይርዎም ኣብ ኣውራጃ ባቢሎን። እዞም ኣብ ኣውራጃ ባቢሎን ስራሕ ዝሃብካዮም ካብ ኣይሁድ ዝመጹሲ ናብዚ ዝተኸልካዮ ምስሊ ኣይሰገዱን ምስ በልዎ፣ እቲ ንጉስ ድማ ብቁጥዓ ጸዊዑ፣ ስለምንታይ ኢኹም ናብዚ ኣነ ዝተኸልክዎ ምስሊ ዘይሰገድኩም? ሕጂ ድማ ፍግም ኢልኩም ትሰግዱ፣ ተዘይሰገድኩም ግና ናብዚ እቶን ሓዊ ክትድርበዩ ኢኹም፣ እቲ ካብ ኢደይ ዘናግፈኩም ድማ ክሪኦ እየ ኢሉ ብፈኸራ፣ ብቁጥዓ፣ ብምንጽርጻር ምስ ተዛረቦም፣ ኣናንያን ኣዛርያን ሚሳኤልን ግና ንንጉስ ናብኮደነጸር እንታይ እዮም ኢሎሞ? ወ ንጉስ፣ እቲ እነምልኾ ኣምላኽ ካብቲ ጉሁር እቶን ሓዊ ከናግፈና ይኽእል እዩ፣ ካብ ኢድካ እውን ከናግፈና ይኽእል እዩ። ክብሪ ንኣምላኽ ይኹን። ኣምላኽና መናገፊ እዩ። ኣምላኽና ኩሉ ዝኽእል እዩ። ኣምላኽና ድማ ካብ መከራ መጋላገሊ እዩ። ድሓን እታ ምዕራፍ፣ ምዕራፍ 3 ነንብባ እሞ ኣምላኽና ድማ ከመይ ገሩ መልኣኹ ልኢኹ ካብቲ እቶን ሓዊ ከም ዘናገፎም፣ ካብቲ እቶን ሓዊ ከም ዘድሓኖም፣ ነቶም ነቲ ሓዊ ዝኣጎዱ ግና ብማዕዶ ሓዊ ከም ዝበልዖም ክንርኢ ንኽእል ኢና። ምስ ግዜና ግና እታ ምዕራፍ ኩላ ነንብባ እሞ እቲ እነምልኾ ኣምላኽ ካብቲ ጉሁር እቶን ሓዊ ከናግፈና ይኽእል እዩ፣ ካብ ኢድካ እውን ከናግፈና እዩ። እምበኣር ኣርእስትና እንታይ እያ ነራ? ንኣምላኽ ዝሰኣኖ የለን። ንኣምላኽ ዝሰኣኖ የልቦን። እዚ ምስ በላ እያ እታ ድንግል፣ እታ ቲኔጀር፣ እታ ጓል 15 ዓመት ኣብ ቤተ መቅደስ ጥራሕ ትቕመጥ ነበረት፣ ዓለም ዘይትፈልጥ፣ ኣብ ቤተ መቅደስ ትነብር ዝነበረት፣ እዚ ቃል እዚ ንእግዚኣብሔር ዝሰኣኖ ነገር የልቦን ምስ በላ፣ እንሆ፣ እነኹ ኣነ ባርያ እግዚኣብሔር እየ፣ ከምቲ ዘረባኻ ይኹነለይ ኢላ ዝተቐበለቶ፣ ሎሚ ድማ ንሕና ኣምላኽና መልኣኹ ልኢኹ ንእግዚኣብሔር ንዓይ ዝሰኣነኒ ነገር የልቦን ይብለና ኣሎ። ካብ ሰብ ንስእኖ ካብ እግዚኣብሔር ንረኽቦ። እቲ ሰብ ዘይኽእሎ እግዚኣብሔር ይኽእሎ። እቲ ንሰብ ዘጸግሞ ንእግዚኣብሔር ግና ኩሉ ቀሊል እሞ ከምቲ ዘረባኻ ይኹነለይ። ኩሉ ትኽእል ኢኻ፣ ካብ ኩሉ ተናግፍ ኢኻ፣ ንሰብ ዘይከኣሎ ንዓኻ ግና ይከኣለካ እዩ ኢልና ብእምነት ብትሕትና ንዝመጸና መልእኽቲ ክንቅበሎ ድማ እምነት ይወስኸና፣ ትሕትና ይሃበና። ንዝመጸ መልእኽቲ ክንቅበሎ ድማ እግዚኣብሔር ጎደለና መሊኡ ይርድኣና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ካብ ኣዴና ቅድስት ድንግል ማርያም በረኸት ረድኤት ይኽፈለና። ንመሃር ካብኣ ትሕትና፣ ንመሃር ካብ ኣዴና እምነት፣ ንመሃር ድማ ካብ ኣዴና ድማ ምቕባል። ንሕና እኮ ንንእሽተይ ነገር ኢና ከመይ ገሩ ክኸውን እናበልና ልዕሊ እግዚኣብሔር ሳይንስ ኣቐሚጥና ንጠፍእ ዘለና። እሞ እዛ ኣደ እዚኣ ንዘይከኣል ከም ዝከኣል፣ ንቕድሚኣ ዘይኮነ ንድሕሪኣ ድማ ዘይኸውን ክኸውን ኢላ ዝሰኣኖ፣ ንእግዚኣብሔር ዝሰኣኖ ነገር የልቦን ምስ በላ፣ ከም ዘረባኻ ይኹነለይ ኢላ ዝተቐበለት፣ ንሕና ድማ ካብ እግዚኣብሔር ኣምላኽና ዝመጽእ ኩሉ ብእምነት ብትሕትና ተቐበልቲ ክንከውን ድማ እግዚኣብሔር ጎደለና ይመልእ። እግዚኣብሔር ሓይሊ ይሃበና። እግዚኣብሔር መንፈስ ቅዱሱ ልኢኹ ድማ የነቓቕሓና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎትን ምህልላን ኩሉ እግዚኣብሔር ድማ ጽን ኢሉ ይስማዕኹም። ስለ ኩሉ እግዚኣብሔር ምስጋና ይብጽሓዮ። ህዝበ እግዚኣብሔር፣ በቦና ኣበይ ቀሺ ወልደ ትንሳኤ ገይሩ ዝመሃረና፣ ዘለበመና፣ ዝመዓደና፣ ዝገነሐና፣ ዝገሰጸና፣ ተስፋ ዝሃበና ልዑለ ባህሪ ፈጣሪና ናይ ባህሪ ምስጋና ይብጻሓዮ። ነቦና ኸዓ ስለቲ ዝመገቡና፣ ስለቲ ዘካፈሉና ቃለ እግዚኣብሔር ቃለ ሕይወት የስምዓልና። ንኣምላኽ ዝሰኣኖ ነገር የልቦን። ናይ ሎሚ እቶም ድሕር ኢልና ዝኣተና፣ ከምኡ እውን መዘክር ዘይሓዝና፣ ናይ ጽሑፍ ይውረስ፣ ናይ ቃል ይርሳዕ ስለ ዝኾነ፣ ንዝመጽእ ረቡዕን ዝሓለፈ ረቡዕ እንታይ እዩ ነይሩ ርእስትና ኢልና ምልስ ኢልና ክንሪኦ ምእንቲ፣ ኩላህና ኣብ መዘከሪ ክንሕዞ ቅድስት ቤተ ክርስቲያን ተዘኻኽር። ንኣምላኽ ዝሰኣኖ ነገር የልቦን። ወንጌላዊ ቅዱስ ሉቃስ ምዕራፍ 1 ቁጽሪ 36 ናይዚ ሎም ምሸት መሪሕ ጥቕስና፣ ርእሲ ኣርእስትና እዚ ቃል እዚ እዩ። እዚ ቃል እዚ ሰማያዊ መልኣከ መበስር መጋቤ ሐዲስ ቅዱስ ገብርኤል ዝበሎ ቃል እዩ። ከምቲ ኣቦና ክገልጸልና ዝጸንሐ፣ ሓደ ሕቶ ምስ ሓተተቶ ኣዴና ቅድስት ድንግል ማርያም ነዚ መልሲ እዚ ሂብዋ እዩ። ኣነኸ ሰብኣይ ከይፈለጥኩ እዚ ትብሎ ዘለኻ ከመይ ኢሉ ይኸውን ምስ በለቶ፣ ነዛ ቃል እዚኣ ሂብዋ። ኣዴና ቅድስት ድንግል ማርያም እዚ ምስ በላ፣ 38፣ ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ። ኣቦና ካብ ኣዴና ቅድስት ድንግል ማርያም ንመሃሮ ሰለስተ ነገራት ኣብ እምነትና፣ ኣብ ጥዕናና፣ ኣብ ራእይና፣ ኣብ ጸገምና ክሕግዛና ዝኽእላ እምነት፣ ትሕትና፣ ምቕባል እዩ። ምቕባል ማለት ነቲ ንዓና ዝኸብደና፣ ነቲ ንዓና ዝርሕቐና፣ ነቲ ንዓና ዝጽልምተና፣ ነቲ ንሕና ብሕጊ ተፈጥሮ ኩነታት ርኢና ኣይከውን እዩ ዝበልናዮ፣ ኣብ ቅድሚ እግዚኣብሔር ግን ቀሊል ምዃኑ። እዚኣ ምቕባል ትበሃል፣ ኣብ ብዙሕ ነገር ክትሕግዘና ትኽእል። ኣንጻር ቀቢጸ ተስፋ፣ እምኩልኤኪ ቀቢጸ ተስፋ ይብል። ኣብ መዛግብቲ ኣምላኽ፣ ኣብ መዛግብቲ ደቂ እግዚኣብሔር ሮማይ ዝበሃል የለን። ከመይ ንእግዚኣብሔር ዝሰኣኖ ነገር የለን። እቲ ንዓና ዝርሕቐና፣ ምስ እግዚኣብሔር እቲ ርሑቕ ቀረባ እዩ፣ ምስ እግዚኣብሔር እቲ መሪር ምቁር እዩ፣ ምስ እግዚኣብሔር እቲ ሞት እውን ህይወት እዩ፣ ምስ እግዚኣብሔር እቲ ሓሳር እውን ክብረት እዩ። ስለዚ እዚ ምቕባል ኣብ ዘይህሉ እዩ ሰብ ኣብ ጭንቂ ዝኣቱ። እዚ ምቕባል እዚ ምስ ጠፍአ እዩ ሰብ ኣብ ሽግር ዝኣቱ። እዚ ምቕባል እዚ ምስ ጠፍአ እዩ ብተስፋ ምቑራጽ ምኽንያት ኣብ ገዛእ ሰብነቱ ዘይግባእ ስጉምቲ ዝወስድ። እሞ እታ ምቕባል ትብል ቃል ንዓና ዝኸብደና፣ ኣእምሮና ክትርጉሞ ዘይከኣለ፣ ኣእምሮና ክርድኦ ዘይከኣለ ነገር ኣብ ቅድሚ እግዚኣብሔር ግን ቀሊል እዩ፣ ኩሉ ይከኣል እዩ። ስለዚ እቶም ናይ እምነት ሰባት ከመይ ገይሮም ከም ዝሓለፍዎ ኣቦና እዮብ ነዚ ዝረኣዮ በቲ መከራ ሓሊፉ፣ ነቲ መከራ ጸኒዑ ተቐቢሉ፣ ኣብ እግዚኣብሔር ዓስቢ ክረክብ እየ ኢሉ፣ በቲ ጸበባ ከይተሳዕረ፣ ብዕንወት ንብረቱን ብሞት ደቁን ብሕማም ስግኡን ተስፋ ከይቆረጸ ብእምነት ነቲ መከራ ስለ ዝሰዓሮ እግዚኣብሔር ከኣ ተገሊጹሉ። ስለዚ ኣብ 42 ቁጽሪ 2 ኣቦና ክምግቡና ዝጸንሑ፣ ኩሉ ከም እትኽእልን ነቲ ዝመደብካዮ ኸኣ ዝኽልክለካ ከም ዘየልቦን ሕጂ እፈልጥ ኣለኹ። ቀደም ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሎሚ ግን ዓይነይ ሪኣትካ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ምቕባል ማለት እቲ ብሕጊ ተፈጥሮ ክኸውን ዘይክእል፣ ብሰብ ክኸውን ዘይክእል፣ ብኣምላኽ ኩሉ ይከኣል። ሰይጣን ተወዲኡ እዩ። ሰይጣን ሮማይ፣ ሰይጣን መውጽኢ የብልካን፣ ሰይጣን ተስፋ የብልካን ክብለና ከሎ ንእግዚኣብሔር ኩሉ ይከኣል። ሜትካ ኢኻ እንተኢሉና ሰይጣን፣ እወ መይተ፣ ድሕሪ ኣርባዕተ መዓልቲ ነልኣዛር ካብ ሞት ዘተስእ ኣምላኽ ግን ኣሎ። ስለዚ ሎሚ ኩሉ ከም ትኽእል፣ ነቲ ዝመደብካዮ ኸኣ ዝኽልክለካ ከም ዘየሎ ሕጂ ፈለጥኩ እዩ። ስለዚ ሰባት ከመይ ገርና ክንክእሎ ኢና? ደቀ መዛሙርቱ ከይተረፈ ከመይ ኢሉ ይከኣል? ንሕና ድኹማት፣ እዚ ትብሎ ዘለኻ ኸኣ ከቢድ እዩ ምስ በልዎ፣ ጎይታ የሱስ ክርስቶስ ኣብ ወንጌል ማቴዎስ 19 ቁጽሪ 26፣ እዚ ንሰብ ኣይከኣሎን፣ ንኣምላኽ ግና ኩሉ ይከኣሎ እዩ። ንኣምላኽ ግና ኩሉ ይከኣሎ። ስለዚ ኣብ መወዳእታ ኣቦና ዝሃቡና ጥቕሲ ዳንኤል 3:17፣ እቲ ዘይክእል ሰብ ምስ ዝኽእል ሓይሊ ኣምላኽ ብተስፋ፣ ብእምነት፣ ብትሕትና፣ ብምቕባል ምስ ተወሃሃደ ከኣሊ ይኸውን። ስለዚ እቲ ዘይክእል ሰብ፣ እቲ ድኹም ወዲ ሰብ ምስቲ ከኣሊ ኣምላኽ ብእምነት፣ ብትሕትና፣ ብምቕባል ምስ ተወሃሃደ ከኣሊ ይኸውን። ስለዚ ዳንኤል 3:17፣ ኣናንያን ኣዛርያን ሚሳኤልን ብእምነት ቅድሚ ምዃኑ ነቲ ዘይከውን ከም ዝኸውን ብእምነት ተቐቢሎሞ፣ ብእምነት ከኣ መስኪሮሞ። ወንጉስ፣ እቲ እነምልኾ ኣምላኽ ካብ ዝጉህር ሓዊ ከናግፈና ይኽእል እዩ፣ ካብ ኢድካ እውን ከናግፈና ይኽእል እዩ። ወንጉስ፣ ኣምላኽና ኣምላኽ ምንጋፍ እዩ። ብሰማዕትነት ክንሓልፎ ፍቓዱ እንተኾይኑ ግን ብሰማዕትነት ኢና ንሓልፍ እምበር ጣዖትካ ኣይነምልኽን፣ ፈጣሪና ኣይንኽሕድን። ብዘደንቕ ተኣምራት ንዓለም ሙሉእ ናይ እምነት ሰባት ኮይኖም። ባቢሎንን ፋርስን ዝወረዱ እዞም መንእሰያት ጥራይ ኣይኮኑን። ኣህዛብ ክሳብ ዝግረሙ ንሕና ኣሲርና ዘእተናዮም ኣብ ሓዊ ሰለስተ ሰባት እዮም። ኣነ ግን ፍቱሓት ኣርባዕተ ሰባት ማእከል ጉህሪ ሓዊ ክመላለሱ ይርኢ ኣለኹ። ራብዓዮም ከኣ ወዲ ኣምላኽ መስል። ክብሪ ንዝኽሪ ስሙ ይኹን። ስለዚ ንዝኣምን ኩሉ ይከኣል እዩ። ኣብ ሓድሽ ኪዳን ከም ዘለና ጎይታና የሱስ ክርስቶስ እቲ ብኣይ ዝኣምን ከምቲ ኣነ ዝገብሮ ክገብር እዩ፣ ካብኡ ዝዓቢ እውን ክገብር ኢሉ ከመይ ዝመሰለ ተስፋ። ነቲ ብምቕባል ብጸጋ እንተተቐቢልናዮ ኣብ ዘበነ ምሕረት ሓይሊ ኣምላኽ፣ ሓይሊ መንፈስ ቅዱስ ኣብ ውሽጥና ክዓየሉ ፍቓደኛ ኣብ ዝኾነሉ እሞ ካብ ኩሉ ቀቢጸ ተስፋ፣ ካብ ኩሉ ኦሮማይ ተወዲኡ፣ ድሕሪ ሕጂ ሰላም የለን፣ ድሕሪ ሕጂ ጥዕና የለን፣ ድሕሪ ሕጂ ሓጎስ የለን፣ ድሕሪ ሕጂ በረኸት የለን። ልዕሊ ኩሉ ግን ድሕሪ ሕጂ ንንስሓ ዝኸውን ግዜ የለን፣ ድሕሪ ሕጂ ኣምላኽ ኣይቅበለንን እዩ ዝብል፣ እዚ ቅድስቲ ቤተ ክርስቲያን እምኩሉ የኣቺ ቀቢጸ ተስፋ፣ ካብ ኩሉ ዝኸበደ ሓጢኣት ተስፋ ምቑራጽ። ነዚ ተስፋ ምቑራጽ ዝሰዓር ከኣ ንእግዚኣብሔር ዝሰኣኖ ነገር የለን። ጸልማት ኣሎ። ነዚ ጸልማት እዚ ንእግዚኣብሔር ዝሰኣኖ ነገር ስለ ዘየለ ኣብ ሰዓቱን ኣብ ግዜኡን ብርሃን ክኸውን። ከቢድ ሕማም ኣሎ። ኣብ ሰዓቱን ኣብ ግዜኡን እዚ ሕማም እዚ ክቕንጠጥ እዩ ብሓይሊ ኣምላኽ። ከቢድ ጸበባ፣ ከቢድ ሽግር፣ ከቢድ ውግእ ኣሎ። ኣብ ሰዓቱን ግዜኡን ብሓይሊ ኣምላኽ ኩሉ ክቕንጠጥ እዩ። ከመይ? ንእግዚኣብሔር ዝሰኣኖ ነገር የለን። ንእግዚኣብሔር ኩሉ ይከኣሎ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እታ ይከኣሎ ትብል ንሰብ ስለ ዝሃብናያ ብዙሕ ግዜ ተጎዲእና ኢና። ኣቦና ከጠንቅቑ ከለዉ ኩሉ ዝኽእል እግዚኣብሔር ጥራይ እዩ። ክብሪ ኣምላኽ ንማንም ክንህብ ከኣ ኣቦና ከባድ መጠንቀቕታ ካብ ትንቢት ኤርምያስ፣ እቲ ኣብ ሰብ ዝውከል ርጉም ይኹን፣ ካብዚ ከምዚ ይሰውረና። እሞ ኣምላኽና ኩሉ ዝኽእል እዩ። ሎሚ እቲ ኩሉ ዝኽእል ኣምላኽ ንዓና ንድኻምና፣ ንዓና ንጽያፍና፣ ንዓና ንሓጢኣትና ንምቕባል የእዳዉ ዘርጊሑ ኣሎ እሞ ናብቲ ኩሉ ዝኽእል ክንጽጋዕ እግዚኣብሔር ዘስተውዕል ኣእምሮ ይሃበና። ነቦና ስለቲ ዝመገቡና ቃል እግዚኣብሔር ደጊመ ቃለ ህይወት የስምዓልና። በቦና ገይሩ ዝገሰጸና፣ ዝመሃረና፣ ዝመገበና፣ ነዚ ተስፋ እዚ ዝሃበና ልኡለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ኣሜን። ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ምሕረት ዮርዳኖስ። ሃይማኖት ተዋህዶ ድሕነት ስጋ ነፍስ፣ ድሕነት ስጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ወሃቤ ሕይወት ጸጋ ዘፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘይጸጋ፣ ጸጋ ዘይጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ዝሰኣኖ ደሎ ንጎይታ፣ ዝሰኣኖ ደሎ ንጎይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጎይታ፣ ዝሰኣኖ ደሎ ንጎይታ፣ ዝሰኣኖ ደሎ ንጎይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጎይታ፣ ዝሰኣኖ ደሎ ንጎይታ፣ ዝሰኣኖ ደሎ ንጎይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጎይታ። ናብ ኣምላኽ የማቑባ፣ የልዕል ናባኻ፣ ካብ ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እነግሰካ። ሕጉስ ተሎ ይዘምር፣ ጸቦ ተሎ ድማ ይጸሊ ኢልካና ኢኻ እሞ፣ ቅዱስ እግዚኣብሔር ኣምላኽና፣ ኣብ ሓጎስና ምንጪ ሓጎስ፣ ነባሪ ሓጎስ፣ ምሉእ ሓጎስ ካባኻ ምዃኑ ፈሊጥና ኣመስገንቲ ግበረና። ኣሜን። መማሰውቲ ግበረና። ኣሜን። እንተጨነቐና፣ እንተጸበበና፣ እንተኸበደና ድማ ብእምነት ናባኻ፣ ናብ ኩሉ እትኽእል ኣምላኽ ብጸሎት ክንቀርብ ድማ እምነት ወስኸና። ኣሜን። ኩሉ ትኽእል፣ ኩሉ ትገብር፣ ኩሉ ዘለካ ኣምላኽ ኢኻ እሞ፣ ናባኻ ዝጥምታ የዒንቲ፣ ናባኻ ዝዝርግሓ የእዳው፣ ናባኻ ዘስተብህል ልቢ ሃበና። ኣሜን። ቅዱስ እግዚኣብሔር ኣምላኽና፣ ንእግዚኣብሔር ዝሰኣኖ ነገር የልቦን ዝብል ሰናይ ዝኾነ ቃል መልኣካ ቅዱስ ገብርኤል ልኢካ ኣበሲርካና፣ ተስፋ ዘለዎ ቃል ሂብካና ኢኻ እሞ፣ ሰብ ተስፋ ምዃንና ነዚ ቃል እዚ እናኣስተንተና ድማ ናባኻ፣ ናብ ኩሉ እትኽእል ኣምላኽ ክንብርከኽ፣ ንዓኻ ከነምልኽ፣ ንዓኻ ከነገልግል ድማ ብርክና ኣጽንዕ። ኣሜን። እዛ ወሳዲት ዓለም ከይትወስደና፣ እዛ መስሓቲት ዓለም ከይተስሕተና፣ እዛ ከባድ ስጋ ድማ ካባኻ፣ ካብ ኩሉ እትኽእል ኣምላክ ከይትፈልየና ሓይሊ ሃበና እግዚኣብሔር ኣምላኽና፣ ሓይሊ ሃበና። ኣሜን። ነዚ ኣብ ዓለምና ወሪዱ ዘሎ ሕማም ንስኻ ኩሉ እትኽእል ኢኻ እሞ፣ ብመዓልቱ ከም ትቕንጥጦ እውን ብእምነት ናባኻ፣ ናብ እትኽእል ኣምላኽ ኣሚንና ንጽበ ኣለና። ኣሜን። እዚ ውግእን ወረ ውግእን ኣብ ሃገርናን ከባቢናን ዘሎ ድማ እግዚኣብሔር ኣምላኽና፣ ኩሉ ዝከኣለካ ኣምላኽ ኢኻ እሞ፣ ሰብ ሓዊ ኣጉድ፣ እስኻ ድማ ተጥፍእ፣ ከተጥፍእ እትኽእል ኣምላኽ ኢኻ እሞ፣ ነቲ ኹናት ኣጥፊእኻ ሰላም ሃበና። ኣሜን። ነቲ ውግእን ወረ ውግእን ኣርሒቕካ ድማ ህድኣት፣ ርግኣት፣ ሰላም ኣስምዓና። ኣሜን። ቅዱስ እግዚኣብሔር ኣምላኽና፣ በዚ ኹናት ብዙሓት ህይወቶም ዝሓለፉ፣ ብዙሓት ኣካሎም ዝጎደለ፣ ብዙሓት ንብረቶም ዝጠፍኦም፣ ብዙሓት ስድራ ቤት ፋሕ ዝበሉ በበይኖም ዝተበተኑ ኣለዉ እሞ፣ ነቶም ዝዓረፉ መንግስትኻ ውርሰልና፣ ነቶም ቆሲሎም ዘለዉ ቁስሎም ፈውሰልና፣ ነቶም ፋሕ ዝበሉ ኣክበልና፣ ነቶም ንብረቶም ጠፍኦም ድማ ንስኻ ኩሉ ዘለካ ኣምላኽ ኢኻ እሞ ንብረት ሃበልና። ኣሜን። ቅዱስ እግዚኣብሔር ኣምላኽና፣ ኣብቲ ከባቢ ዘሎ ደም ሰቲ ዲያብሎስ ንስኻ ኣርሕቐልና። ነቲ ቀዛፊ ይኣክል ኢድካ ልዕል በለልና። ኢድካ ኢድ ምሕረት ናብ ሃገርና፣ ኢድካ ኢድ ምሕረት ናብ ደባትና፣ ኢድካ ኢድ ምሕረት ድማ ናብ ጎረባብትና ክዝርግሕ ንልምነካ ኣለና። ኣሜን። ነቶም ኩሎም መራሕትና ይኹን መራሕቲ ከባቢ ጎረባብትና ድማ ንኹሎም እግዚኣብሔር ኣምላኽና ናይ ሰላም፣ ናብ ዘተ፣ ናብ ዕርቂ፣ ናብ ጠረጴዛ መጺኦም ሽግሮም ክፈትሑ፣ ኣብ ሰላም ክመጹ ድማ እስኻ ሕሹኽ በለልና። ናትካ ሰላም እዩ፣ ናይ ዲያብሎስ ግና ባእሲ እዩ። ናትካ ይቕረታ እዩ፣ ናይ ዲያብሎስ ግና ቂም ቅርሕንቲ እሞ፣ ብቂም ብቅርሕንቲ ዝገብርዎ ዘለዉ እሞ እግዚኣብሔር ኣምላኽና እዚ ኩሉ ካብ ውሽጦም ኣውፂኻ ፍቕሪ፣ ሰላም፣ ሕድገት ዘለካ ኣምላኽ ኢኻ እሞ ንልቦም እሱ ምልኣዮ። ኣሜን። ንኣእምሮኦም ብእኡ እግዚኣብሔር ኣምላኽና ቅረጾ። ጾምና ባርኸልና፣ ቀድሰልና። ነቢያት ከም ተቐበልካሎም ተቐበለልና። ኣሜን። ብርሃነ ልደትካ ብሰላም ኣብጽሓና። ኣሜን። እቲ ኩሉ ዘብጻሕናዮ ጸሎት ድማ ከም ትሰምዕ፣ ሰሚዕኻ ከም ትገብር፣ ኩሉ ክትገብር እውን ከም ትኽእል ፈሊጥና ኢና ኩሉ ናባኻ ኣቕሪብናዮ እሞ ስምዓና፣ መልሰልና፣ ኩሉ ድማ ለውጠልና። ኣሜን። ነብሲ ኣቦና፣ ነብሲ ባርያኻ ኣቡነ ኣርኣያ ስላሴ ድማ ናይ ነብሲ ዕረፍቲ ሃበልና። መዋእሎም ዘገልገሉኻ፣ መስቀልካ ዝጸሩ፣ መቕደስካ ዝዓጠኑ፣ ህዝብኻ ዘገልገሉ፣ ንዓኻ እውን ባርያ ኮይኖም መዋእሎም ምሳኻ ዝነበሩ እዮም እሞ፣ ምሳይ ኩን ኢልካ ኣብ የማንካ ኣዕርፈልና። ኣሜን። ንሕዙናን ኣጸናንዓልና፣ ንዓና ድማ በረኸቶም ረድኤቶም ክፈለና። ካብቲ ንሶም ዝመርሑና ዘይረኣዩና መገዲ ከይንወጽእ ድማ ሓይሊ ሃበና። ኣሜን። ንኹሎም ስድራ ቤት ድማ ንስኻ ኣጸናንዓልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ሰላማዊት መዓልቲ ውዒልካ ንኣኻ ነመስግነካ። ሰላማዊት ለይቲ ድማ ኣሕድረና። ናይ ጽባሕ ሰባት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ዝበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ጥሩራን ሳድጎ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ርእሰ ኩሉ ሰማያት። እግዚኦ መሐረነ ክርስቶስ ትመልእ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣብ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ትመልእ 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን። ክብርን ምስጋናን ንኣምላኽ ይኹን። ኣሜን። ተመስገን ጎይታይ።